نايلومي مصنعت مصحف قدسنا كمتي كنصنع صنحنا كاب رومي معراف 3 كاب قطر 1 كسا 18 تزلو حسابي قطر 1 قطر 2 كان ببيمو كابو من بقاس እግዚአብሔር አውሽጥ እዛ አመጦ ሼር ገብረኩሜ ምሳይ ከም ዘለኩም ምልክት እናራአኹም ንክትከዲኹም ማለት እንታይ ብል ቁጥር 1 ቁጥር 2 ሲ እምበአርሲ አይሁዳው ደአ እንታይ ይረብሁ ጠቅሚ ግዝረሲ እንታዩ በሁሉ ወገን ብዙሕ ቅድሚ ሁሉ ቃል አምላኽ ነዓዓቶም ሕድሪ ተዋሂብዎም እዩ ይብለና أما أعرف حدا مالت أبرومي حدا كاب 18 تسع 30 كلتن انتاينا رينا نيرنا توم نعمله زي فلتو مالت أرماوين تفترو كي تعرف بزعبا ماننت نايجزي هير نامسكر اللوم نعملهم كم أملاح جيروم سلا زي خبرون زي مسجنون بحثيرو نعملاح كم أملاح أفلت أصل زي هابوو كم اتخوننو رينا نيرنا أما إعراف كلت كب حادث 16 تدما انتاينا رينا نيرنا اتوم نايمورا للسبات ويدما اتوم حما انصبون كفولي زخولو سبات أبقد ما أملاح كم اتخوننو رينا نيرنا أب معراف كلت كاب 10 شوعات كساب إسران شعاتن دما اتوم ناي هايمانوت سبات ويدما هايمانوت هاويان سبات مالت أيهود أبقد ما أملاح كم تخوننو رينا نيرنا لوم دما أحزاب كونه أيهود كونه كل سب زبله كله أبقد ما أملاح كم تخوننا نزي أبت أجم دما እግዚአብሔር አቦ መፍትሕ ዝኸውን ነገር ከቅርብ ኮሎ ኢና ብዝ ምዕራፍ 3 ክንርኢ ማለት እዩ ምዕራፍ 3 ቁጥር 1 ክጅምር ኮሎ እንታይ ኢሉ ዝጅምር ሲ እምበአርሲ አይሁዳዊ ደአ እንታይ ይረብሑ ጠቅሚ ግዝረሲ እንታይ ኢሉ ዝጅምር ቀፂሉ ኣብ ቁጥር 2 ድማ እንታይ ኢሉ ብኩሉ ወገን ብዙሕ ቅድሚ ኩሉ ቃል አምላኽ ነዓዓቶም ሕድሪ ተዋሂቡ ይብለና اتقدما إذا حتى حتى مالت امبارسي أيهودا أو دا أنتاي ربحو ناي زبل ملسي عبرومي كلتا كاب 10 شوعاتك سا إسران 4 تانينا نرغبو ملسي تخالا أي حتو زحاتتو مالت تقم قزرتسي انتاي زبل حتو دما عبرومي كلتا إسران حموشتن كسا إسران شعاتن كيدنا خنا نبب كلنا نرغبوينا هوريا باولوس نزي حتو تاتزي already ab معرف كلت كاب 10 شوعات كسا 20 جعاتن ab زلو خفلي ملسوي ابز حواريا باولوس انتاي زبل زلو اندحر إلنا أيهوداوي مخوان ربحا زهلو نت حق مستنبرلو مالت نت تمهرو كتنبرلو خول خايو زبل زلو نام معرف كلت كاب 20 حموشتن تملسنا اندحر إنايو نزم الأختي زم حلال فلنا انتايلو امبارسي اتان خال اتمهر نرئس خايتم ايتمهران ديخا اتا اسرائيل كاتسبخ بعلها تسرقدو نسخايت زمو تبل بعلها دو تزمو نسخا طاعوت تفنفن بعلها دو بيت مقدس تسرق كمت بسرخم سم املاح اما اخل احزاب يصرفي زبل تصحيفو زلو اتا بحقي اتمكع حق بمفراس كادو نعملاح تحسرو اللوخا يبلنا سلازي انتاي زبل زلو حواريا باولوس هابزن دحريلنا ايهوداوي مخوان زربه نتحقي نتستو هابكا قال كتنبرلو خولخايو كم سرعات املاح كتملالس خولخايو نت እግዚአብሔር ዝደልዮ ነገር ክትፍጽም ኮለኻዩ ይዝብሎን ዘሎ አሜን ዶ ና አይሁድ ካብ ካልኦት አሕዛብ ዝፈልዮም እንታይ እንደሐሪና ቅድሙ ሁሉ ቃል አምላኽ ናዓዓቶም ሕድሪ ስለስተዋሃቦም እዩ نتي تقبلوا قال أملاك كنبرلو تزيكيلهم جنا أيهودانوي مخانهم من مربحا يبلوني زبلنا زلوا اللهم دوم مساي قدوسان أبز حواري باولوس انتاي زبلهم زلون دحر إلنا أيهود ويدما بأيهود النت كاتمك حسب مالت
ኣይሁዴ ትብል ሰብሲ ንዓኻ ካብቶም ካልኦት ዝፈለየካ ሓደ ነገር ኢሉ እሱ ኻንታይ ቃል ኣምላኽ ንዓኻ ሕድሪ ተዋሂቡካ ስለ ዝኾነ እዩ እንድሕር ግን እዚ ዝተዋሃበካ ክትነብረሉ ክትመሓደረሉ ክትፍጽሞ ዝተዋሃበካ ቃል ኣምላኽ ናይ እግዚአብሔር ቃል እቲ ሕድሪ ክትፍጽሞ እንድሕር ዘይክኢልካ ክትነብረሉ እንድሕር ዘይክኢልካ ካብቲ ካልእ ሰብ ዝፈለየካ ካልእ ነገር የለን እዩ ዝብሎም ዘሎ ረብሓኻ እቲ መምርሒ ናይ እግዚአብሔር እቲ ናብ ኣምላኽ ዘቕርበካ ነገር ተዋሂቡካ ስለ ዘሎ እዩ ቅዱሳን ብተመሳሳሊ ኣነ ንስኻትኩምን ንሕና ናይ ክርስቶስ ወይ ሰዓት ክርስቶስ ኢና እናበልና ከምቲ ንሱ ዝደለየና ኮንና እንተዘይነቢርና ናትና ክርስትናውን ምንም ዋጋ የብሉን ኣነ ናይ ኢየሱስ ስለ ዝበልኩ ናይ ኢየሱስ ኣይከውንን ናይ ኢየሱስ ምዃነይ ብናብራይ ክግለጽ ክኽእል ኣለዎ ኢየሱስ ክርስቶስ ኣብ ህይወተይ ማኒፌስት ክገብር ኣለዎ ክግለጽ ክኽእል ኣለዎ ኣሜን ዶ ኣብ ዝዛረበው ቃል ይኹን ኣብ ምእታው ሙጻኤ ይኹን ሲ ኢየሱስ ክርስቶስ ኣብ ህይወተይ ክግለጽ ክኽእል ኣለዎ ኣነ ናይ ኢየሱስ ምዃነይ ክምስክር ኣለዎ ኣብ ህይወተይ ሲ ዝረአይ ነገር ክህሉ ኣለዎ ኣነ ናይ ክርስቶስ ምዃነይ ኣሜን ዶ ኣይሁዳዊ እንታይ ደኣ ረብሑ ክብለና ከሎ ረብሓ ዝህልዎ እቲ ዝሓበካ ኪዳን ክትህልው ከለኻ እዩ ረብሓ ዝህልወካ ከምቲ እሱ ዝደለየካ ኮይንካ ክትነብር ከለኻ እዩ እንተ ዘይኮይኑ ኣይሁዳዊ እንተበልካሲ ዋላ ሓንቲ ጥቕሚ የብሉን እዩ ዝብል ዘሎ ካልእ ግዝረት እውን ጥቕሚ ዝህልዎ ብተመሳሳሊ ሕጊ እንተሓለኻዮ እዩ እንተ ዘይኮይኑ ከምቲ ኣብ ምዕራፍ 2:25 ዝበሎ ግዝረት ሲኢሉ ሕጊ እንተሓለኻ ትጠቅምያ እሞ ሕጊ እንተፍረስካ ግና እታ ግዝረትካ ዘይግዝርት እያ ትኸውን ቅዱሳን ሕጂ ፀገም ኮይኑ ዘሎ ዓብ ፀገም ኮይኑ ዘሎ እንታይ ከም ዝኾነ ትፈልጡ ዲኹም ቅዱሳን ሕጂ ኣይሁዳውያን ኣብ ምንታይም ዘተኩሩ እንድሕር ኢልና ኣብቲ ምግራዝን ዘይምግራዝን ሕጂ ከተኩርዎ ዝግብኦም ግን ኣብቲ እግዚአብሔር ነዚ ቃል ዝህቦ ከሎ ንስኻን ኣብ ቤትካን ዘለዉ ካብ ሎሚ ጀሚሩ ይገዘሩ እዚ ናይ ዘለዓለም ኪዳን እዩ ምልክት እዩ ኢሉ እግዚአብሔር ዝኣተወሉ ኪዳን ኣሎ ነቲ ኪዳን ኢኻ ተሓስቦ ዘለካ በቲ ዝተዋሃበካ ኪዳን በቲ ዝሓበካ መምርሒ ኢኻ ትነብር ዘለካ እቲ ግዝረት ምህላው ማለት እኮ እግዚአብሔር ዝጠልቦ ነገር ምግባር ማለት እዩ ዋጋ ክፊልዎም ዶ ቅዱሳን ወዲ 9 ዓመት እዩ ተገረዝ ኢልዎ ምሽ ሓቂ ወዲ 9 ዲ ነይሩ ብርሃም ክግረስ ከሎ ርግፀኛ ኮንኩን ትእድሚው ግን ኣብ ሰብኣይ ኮይኑ እግዚአብሔር ነዚ ኪዳን እዚ ነዚ ሕግ እዚ ክፍጽም ኣዚዝዎ እግዚአብሔር ዝጠልቦ ነገራት ኣሎ ካብ ደቂ ሰባት ቀባይን ካባኸንትኩምን ክንገብሮም ዝጽበየና ነገር ኣሎ ስለዚ እንታይ ኢልዎም ግዝረትሲ ሕግ እንተሓለኻ ትጠቅምያ እሞ ሕግ ተፍረስካ ግና እታ ግዝረትካ ዘይግዝርትያ ትኸውን ተገዚርካ ትኸውን ትኽእል ኢኻ ፊዚካሊ ነቲ ምልክት እግዚአብሔር ምልክት ክኸውን ዝኣዘዞ ነገር ምልክት ጌርካ ትኸውን ትኽእል ኢኻ ግን እሱ እኹል ኣይኮነን ይዝብል ህይወት ምልዋጥ ይሓትት እዩ ክብርን ጎይታ ይኹን ኣሜን ዶ ሐዋርያ ጳውሎስ ነዚ ሓሳብ እዚ ብደንቢ ኣብ ምዕራፍ 2 ካብ 25 ክሳብ 29 ገሊጽዎ እዩ እንታይ ኢሉ ግዝረትሲ ሕጊ እንተሓለኻ ትጠቅምያ እሞ ሕጊ እንተፍረስካ ግና እታ ግዝረትካ ዘይግዝርትያ ትኸውን እምበኣርሲ እቲ ዘይግዙር ነቲ ሕጊ ዝደልዮ ስርዓት እንተሓለወ እንታይ ዝብል ዘሎ እቲ ግዝረትሲ ናይ ባዕሉ ዝኾነ ሕጊ ኣለዎ ስርዓት ኣለዎ ኣሜን ዶ እቲ ዘይምግዛሩ ዶ ከም ግዝረት ኮይኑ ኣይቁጸረሉኒ እቲ ካብ ባህሪኡ ዘይግዙር ክነሱ ሕጊ ዝሕሉ ንዓኻ ብፊደልን ብግዝረትን ሕጊ ንተፍርስ ክፈርደካ እዩ የስስኻ እዚ ኪዳን እዚ ንዓኻ ይተዋሂቡካ እዚ ትእዛዝ እዚ ንዓኻ ይተዋሂቡካ ክትህልዎ ንስኻን ዘርእኻን ክህልዎ ምስ ኣቦኻ አብርሃም ዝኣተወ ኪዳን እዩ ነገር ግን ነዚ ኪዳን እዚ ነዚ ዝተዋሃበካ ኪዳን ብዘይ መህላውካ ብምፍራስካ እቲ ነዚ ትእዛዝ ዘይተቐበለ ግን ከዓ ዝህልዎ ንሱ ክፈርደካ ኢሉ
بزرع أيهوداو مخان أيهوداو يكونن مو ات بزرع بسقا تجبر جزرتون جزرت أيكونتن ات أوشت أيهوداو زخونة جنا نسو أيهوداويو اتا جزرت كا جزرت لب بمنفس ينبر بفيدل أيكونتن اتن دون كاب أملاخ ينبر كاب سب أيكونن يبلنا قدسان منفساوي ربحاتات كم أيهود بزح علو نزل تمليسه أيت أصون يوبا بزح زرزيرنا لو بزابير سمي بارك اتي ربحاتات انتي مخانو ام معراف 9-4 يقلصوي كبرن قويتاغون امين دو ام معراف رومي معراف 9-4 انتي بل دك إسرائيل يممو دك إسرائيل يممو دك خيدان يمم زبلنا زلو دك خيدان يممو دك إسرائيل يممو ولدنتن كبرن كيدانن محقاق حقن مقلقال أملاخن تسفان ناتاتومي أمين دو ازي منفساو ربحاتات اللوو دك إسرائيليوم مالت دك ياقوبيوم እግዚአብሔር ነብርሃም ንይስሐቅ ንያዕቆብ ዘአተወሎም ኪዳን አሎ ደቅ እስራኤሎም ሞ ውልድነትን ክብርን ኪዳንን محقاق حقን مقلقال أملاخن تسفات ناتاتومي بلنا أبوتات كأ ناتاتوميو كريستوسون بسقا انتايلو كاباتاتوميو نسو نزل عالم بروخ أملاخ لعلو خليو آمين إنا بلي أطل قدسان سلازي أيهوداوي موخان وي جزرات ربحة زهلوو كم تتحق زدليو سرعات مزحلو تراي كم زخونيو أبز حواري باولوس هاسميرو زنقرنا زلو كبرن شومي يكون كابوزو سلسل عشمون تنتايب لنا حيالو كاباتاتهم زي أمونات انتخونو قدي انتايو اتي زي أمونات موخانون دو نتني أملاخ امنت كنتي قبرويو يا أيفالون كمتي بقالات كهتصدق مزفر دكاون كترت ايخا زبل صحف دقا أملاخ حق انيا موخانو كل سبقنا حساو موخانو يرخبو اتعامت أناسي تصدق أملاخ زرئي كاب كونخه انتاي نبل أملاخ قطعو مزوررسي عمات اديو كم أزرار باسب الزارب اللهو أيفالون كميلو دان أملاخ نعلم مفردا اتحق أملاخ بتي حاسوتي نخبرو كاوسخه سلمنتاي دقا أنا كم حات خوينه زفرد كمي دقا كم تزيج عرفونان قالي أمون صبو من انتخ ماتسسي كفو نقبر كم النبل زبلونان زي نقبر ديني نزيعاتهم كونئيو يبلنا أما إعراف سلسته كمزي نريئو زلنا كاب قطري حادك ساعة شمونته أيهود بزي مئمانهم كمزو بدلو كاب قطر شعاتك ساعة إسرا دما سب كله حيقاتين ياهم زخونه كاب قطر إسران هادك ساعة سلاسة دما نكزابير أملاخ كمي جيرو كمزة تصدقنا نمهار أبزا حواري باولوس حيالو كاباتاتهم زي أمونات انتخونو قدا انتايو اتي زي أمونات مخانون دو نتني أملاخ أموننت كنتي قبرويو كبل كولو انتاي مالتيو اتي زي أموننتنا أموننت ني أملاخنا أيلووت أونيو زبلنا زلو أمين دو اكزابير أملاخ اتي ناتو هزبي أمونات مزيكونو كوا نسو كل سا أمون كويني زنبر أمين قدسان نحنا أمونا زخونا يكونن كسع لومي اكزابير أب هيوتنا أمون كوينو نرخبو زلنا كسع حجي أمون النتو زي تغيره نحنا أمونا زخونا يكونن اكزابير أملا ناتو هزبي أمونات مزيكونو كوا نسو كل سا أمون كويني زنبر أبكالايت إيموتيوس كلت أسر سلسة خيرنا هنا نبب كلنا انتايبل نحنا انت تألمنا يو نسور نرأسو كغحد أي كألوني مو أمون كويني زنبر يبلنا آمين أمون أملاخ سلنا ملخ زلنا بزخ نحقوسي قبقنا اكزابير سومي باره نزيخ أيو أبرومي سلسة قطر 4 يا أيفالون كمت بقالاتك كتصدق مزفر دكاون كترتي اخا زبل صحف دا املاح حقኛ مخانو كل سبقنا حساو مخانو يرخب بويلو سبات كلاتهم انصار እግዚአብሔር ዝቦሎ ደውን ተበሉ እግዚአብሔር كل سا حقኛ مخانو ابز اسميرو ዝነግረና ዘሎ እግዚአብሔር ስሙ ይባረክ አሜን ዶ
ምስ ሓሳብ እግዚአብሔር ክንሰማማ እግዚአብሔር ይደግፈና አሜን ልዕል እግዚአብሔር ሐቀኛ የለን ልዕል እግዚአብሔር ፈላጥ የለን አሜን ቅዱሳን ሐንሳብ እኮ አነ ንስኻትኩም ልዕል እግዚአብሔር ፈላጣት ኮይና ኢና ንርከብ እግዚአብሔር እንድሕር ቃሉ ሊኢኹና ነትቃል ነትዝመጸቃል አሜንና ወሲድና በትዝመጸቃል ክነብር እግዚአብሔር ጸጉ ይብዛሐና እግዚአብሔር ላይፍ ዝኾነ ምስክርነት በኢዮባ ክዛረበና ጸኒሑ እግዚአብሔር እናተዛረበ መርዝ አብ ህይወትኪ ክዘርእ ኾሎ ይሪ ያለኹና በለ ናይ እግዚአብሔር ሰብና ነገራ ከይዳ እቲ ሰዓቤን ዘሰዓቦ ነገር እቲ ሰዓን ምስማዓ ሰዓን ምእዛዛ ዘአቶቶ መከራ ራእይ ወቅዱሳን እሙንነት ናይ አምላኽና ኣብ ዝተፈላለዩ ናይ መጽሐፍ ቅዱስ ክፍልታት ተጻሒፉ ንረኽቦ ኢና ኣብ ዘዳግም 7:9 ኸይና ንብብ ኮልና እንታይ ይብልሲ እግዚአብሔር አምላካ ንሱ አምላክ ከም ዝኾነ ንዝፈትዎን ትእዛዙ ንዝሕሉ ክሳዕሽሕ ወለዶ ምሕረት ዝገብር ኪዳኑ ዝህሉ እሙን አምላክ ከም ዝኾነ ፍለጥ ይብለና አሜን ዶ እንምልኾ አምላኽና እሙን አምላኺ ሐዋርያ ጳውሎስ እሙንነት ናይ እግዚአብሔር እዩ ኣብዚ ዝነግሮም ዘሎ እግዚአብሔር አምላኽና ከምዚ ኣብ ዘዳግም 7:9 ተጻሒፉ ዘሎ ንሱ አምላኽ እዩ አሜን ዶ አምላኽ ጥራይ ዘይኮነስ ንዝፈትዎ ትእዛዙ ንዝሕልው ክሳዕሽሕ ወለዶ ምሕረት ዝገብር ኪዳኑ ዝህሉ እሙን አምላኽ እዩ እዚ ስለ ዝኾነ እዩ ክሳዕ ሎሚ ንእስራኤል ተዓጊስዎ ዘሎ ኣይኮነን ዲ ሐዋርያ ጳውሎስ ነዚ ኮይ ዝነግሮም ዘሎ ነዞም አብሮሜ ዘለው አይሁዳውያን እግዚአብሔር ኪዳኑ ዝህሉ እሙን አምላኽ ስለ ዝኾነ እዩ ኣብ ትንቢት ኢሳይያስ 4:9 ቁጥር 7 ኸይድና ንንብብ ኮልና እንታይ ይብል ነቲ ሰብ ዝነዓቆ ህዝብታት ዝፈንፈንዎ ባርያ ገዛእቲ ንዑ እግዚአብሔር እቲ ተበጃው እስራኤልን ቅዱስን ስለቲ እሙን እግዚአብሔርን ስለቲ ዝመረጸካ ናይ እስራኤል ቅዱስን ኢሎም ነገስታት ሪኦም ክትንሱ መሳፍንት ክሰግድዮም ይብል ኣብ ቀዳማይ ቆሮንጦስ ምዕራፍ 1 ቁጥር 9 ቀዳማይ ቆሮንጦስ 10:13 ኸሙን ኣብ ካልኣይ ቆሮንጦስ 1:18 ከይድና ንንብብ ኮለና ኣብኡውን እሙንነት እግዚአብሔርና ንንብብ አሜን እንታይ ይብልሲ እቲ ናብ ሕብረት ወዱ ኢየሱስ ክርስቶስ ጎይታና ጸዋዓኩም አምላኽ እሙን ይብል እግዚአብሔር ስሙ ይባረክ ሰብ ክጾሮ ዘይክእል ፈተና ይበጽሐኩምን አምላኽ እሙን ይሞ ምስትፈተናኹም ምጽዋር ምእንቲ ክትክሉሲ መውጽእ ገይሩልኩም አሎ ካብ አቅመኹም ንንዮ ክትፍተኑ አይሓድገኩም ይብለና አሜን ኣብዚ እንታይ ኢና ንርኢ ዘሎና እቲ ዘይልወጥ ባህሪ አምላኽን እቲ ናይ ዘለዓለም ተስፉኡን እሙንነቱን ሐቀኛ ምዃኑና ኣብዚ ንርኢ ዘለና ክብሪ ንጎይታ ይኹን አምላኽና ዘይልወጥ ባህሪ ዘለዎ እግዚአብሔር ይመስገን እቲ በቃ ዘለዓለማ እቲ ናይ ዘለዓለም ተስፉን እሙንነቱን ሐቀኛ ምዃኑን ድማ ኣብዚ ሐዋርያ ጳውሎስ ከሪኦም ክፍትን ኮሎ ንርኢ ማለት እዩ ኣብ ቁጥር 5:6 እንታይ ይብል እቲ አመጻናስ ጽድቅ አምላኽ ዘርኢ ካብ ኮነኸ እንታይ ንበል አምላኽ ቁጥዑኡ ምዘውርድሲ አማጽዲው ከማዘራርባ ሰብ እዛረባለሁ አይፋሉን ከመይሉ ደአ አምላኽና ዓለም መፈረዳ ይብለና ኣብዚ ሐዋርያ ጳውሎስ እንታይ ዝብል ዘሎ እንድሕር ኢልና እቲ አመጻና ጽድቅ አምላኽ ዘርኢ ካብ ኮነ እቲ አመጻና ኃጢአት እዩ አምላኽ አስፈ ኃጢአትና ቁጥዑን እንተውረደናውን ጻድቅ እዩ ማለት እዩ አሜን ጽድቂ ዘርኢ ዘሎ ይዝብለና ዘሎ ክብሪ ንጎይታ ይኹን ንእግዚአብሔር ቁኑዕ ፈራዲ ኢና ንብሎ ምሽ ሐቀ እግዚአብሔር ቁኑዕ ፈራዲ ኢና ንብሎ ግን አስባ ኃጢአትና ክንቅበል ኮለና ግን ቁኑዕ ኢኻይ ንብሎን ኢና እግዚአብሔር ኣብ ኩሉ ዝገብሩ ቁኑዕ እግዚአብሔር ይመስገን ፍርድታቱ ቁኑዕ ነዚ ኸሪኦም ዝጽዕር ዘሎ እቲ አመጻና ጽድቂ አምላኽ ዘርኢ ካብ ኮነኸ እንታይ ንበል አምላኽ ቁጥዑም ዘውርሲ አማጽዲ ማለት ስለስተዓገሰካሲ
ስለተአገሰካሲ ስለስተአገሰካስ አለሁ ዶ ማይክ ቅዱሳን አማይክ አለሁ ዶ ኦኬ ኢዮባ ማይክ ትነጥሮ ስለዘላ እና ራአኹም ወይታ ይሲባርኩም ኢዮባ ማይክ መንጢል ካን ጸኒሕ ከማለት ኢየሱስ ጎይታይ እቲ አመጻናስ ጽድቀ አምላኽ ዘርኢ ካብ ኮነኸ እንታይ ንበል አምላኽ ቅጥዑ ምዘውርሲ አማጽዲ ማለት ትዕግስተ አምላኽ ምሕረት አምላኽ ሲ አብዩ ዘይትግበሮ ይዝብል ዘሎ ክፈርደካ ሆሎ ድማ በዝውን ከምዚ ጻድቅ አምላኽ ከምዚ ኮነ አይተቆጸሮ ይዝብለና ዘሎ ቅዱሳን ካል አብዝንታይ ይዝብል ዘሎ አመጻና ጽድቅ አምላኽ ዘርኢ ካብ ኮነ እቲ ጽድቁውን ንዓመጻ ወይ ንኃጢአት ክቆጽዖ ወይ ክፈርዶ ኸለውን ንሱ ጻድቅ ፈራድ ምዃኑ ይዘርኤና አቁጥሾ አተንታይብል እቲ ሐቅ አምላኽ በቲ ሓሶተይ ንኽብሩ ካወሰኸስ ለምንታይ ዳ አነ ከም ሓጥ ኮይነ ዝፍረድ ይብል አብዝንታይ ዝብል ዘሎ እንድሕር እቲ ሐቅ አምላኽ በቲ ሓሶተይ ንኽብሩ ዝውስኽ ኮይኑ ክፍረድ የብለይን ምክንያቱም እቲ ሐቅ አምላኽ በቲ ናቲ ሓሶት ንኽብሩ ይውስኽ ስለ ዘሎ እዩ ዝብል ዘሎ ማለት እንታይም ዝብሉ ዘለው እቲ ሐቅ አምላኽ እዚ እቲ ሐቅ አምላኽ በቲ ሓሶተይ ንኽብሩ ካወሰኸ እንድሕር ንኽብሩ ዝውስኽ ኮይኑ ሲ ምሕሳዊ ሲ ንምንታይ ከም ሓይጣት ይቁጸር ይዝብል ዘሎ በቃ ንምንታይ ከም ሓይጣት ይቁጸር ናቱ ክብሪ ዘርኢ እንድሕር ኮይኑ ናቱ ጽድቂ ዘርኢ እንድሕር ኮይኑ ሲ ስለምንታይ አነ ከም ሓጥ ኮይነ ይፍረድ ከመይ ደኣ ከምቲ ዝጸርፉና ገሊኦምን ጽቡቕ ምእንቲ ክመጽሲ ክፉእ ንግበር ከም እንብል ዝብሉና ዘይንገብር ደይነ ዚኣቶም ቁኑዕ ይብል እግዚአብሔር ቅዱሳን እግዚአብሔር ንሶዶሞን ጎመራን ከትፈአን ምስወሰነ ኣብ ዘፍጥረት 18 ካብ 23 አብርሃም ንእግዚአብሔር ዝበሎ ነገር እንታዩ እንታይ ብለና አብርሃም ድማ ቀሪቡ ነቲ ጻድቅ ስምስትረሲዶ ተትፎኤኻ ምናልባሽ ኣብታ ከተማ 50 ጻድቃን ይርከቡ ይኾኑ እሞ ተትፎኦም ዶ ምእንቲ እቶም ኣብኣ ዘሎ 50 ጻድቅ ኢልካስ ነታ ቦታ ዶ ኣይትነሕፋን ንጻድቅ ምስትረሲ መቕታል ከምዚ ዝበለ ነገር ምግባርሲ ካባኻ ይርሓቅ እቲ ጻድቅ ከም ትረሲ ክኸውን ሲ ካባኻ ይርሓቅ እቲ ፈራድ ኩሉ ምድርስ ፍትሕዶ ያወፅን ይበለ እግዚአብሔርካ ኣብ ሶዶም ኣብ ማእኸልታ ከተማ 50 ጻድቅ እንተረኸብ ኩላስ ንብዘላታ ቦታ ምእንተኦም ኢለ ክነሕፋየ በለ እና እግዚአብሔር ከምቲ ኩላህና ንፈልጦ አብርሃም 50 ካብ 50 ክሳብ 10 ወሪዱ ሓቲቲ 50 40 30 10 በጽሑ በቃ 10 ከተረኺብ ካይሉ ናይ እግዚአብሔር መልሲ ኣብ ኩሉ እንታይ ነይሩ እንደሕሪና ኣብ ማእኸልታ ከተማ 50 ይኹን 10 ጻድቃን እንተረኸብኩስ ንብዘላታ ቦታ ምእንተኦም ኢለ ክነሕፋየ ዝብል ነይሩ ካብዚ እንታይና ንርዳእ ቅዱሳን እግዚአብሔር ኣብ ፍርዱ ከምዘይጋጌ ቅኑዕ ሓቀኛ ከም ዝኾነ ኢና ንርዳእ ስለዚ ይረኸበዩ ኣጥፊእዎ ሓቂዶ ቅዱሳን ናቶም ሓይጣት ጥርዚ ስለ ዝበጽሐ ሰማይ ስለ ዝበጽሐ እዩ እግዚአብሔር ናይ ጃጅ ገይርዎም መምሃሪ ገይርዎም ኣብ መክብብ 12:14 እንታይ ብለናሲ አምላኽ ሲ ንኹሉ ግብርን ንሕቡእ ነገርን ዘበለ ሰናይ ኮነስ ወይስ እኩይ ናብ ፍርዲ ከምጾዩ ብለና ኣብ መዝሙር 96 ካብ 12-13 98 ቁጥር 9 እንታይ ብለና ይመጽእ ንምድሪ ክፈርድ ይመጽእ ንዓለም ብጽድቂ ንሕዛብ ብሓቂ ክፈርድ እሞ መሮርን ኣብኣ ዘሎ ሁሉ ባህ ይበሎም ሽዑ ኩላቶም ኣዕዋም ዱር ኣብ ቅድሚ እግዚአብሔር እልል ክብሉ እዮም ይብለና ንምድሪ ክፈርድ ይመጽእ ንሱ ንዓለም
بصدقي نحزاب بقن إنا فردوم يمو وهايز أداوم يتاقو أخران حبيرهم أبقدم እግዚአብሔር بحقوس يزمر بل سلازي أملاخ تنملخو أملاخ صادق حقنيا قنع سلازخونه نعالم بصدقي بحقي بقنعنا كفردي كومي خاز فرد زلو أبزي حواري بولس أملاخ صادق يزبلهم زلو حقنيا يزبلهم زلو قنعو بقنعنا يزفرد يزبلهم زلو سؤالي يكونن زفرد يزبلهم زلو كاب شعاتك سأسر شمون تنتاي بلسي انتا دعايو كاباتاتهم انحشلو دو قالونا حنتقوا ايهود كونه ويسر اويان كلاتهم تحت عاتيات مخانهم قدم كسيسنا لنا كومون تتصحيفو له حدقوا صادق يلبون حدقوا زستبل يلبون حدقوا نأملاخ زدليو يلبون كلاتهم زنبلو كلاتهم حبيرهم زي تقمو خونو صبق زقبر يلبون حدقوا يلبون غرورهم كفو مقابر يو بلساون توم يطبرو اب تحت خنافرهم حنز مندل يتوالو افو مرجمن مرن موليو اغاروم نمفساس دم قلطفي ام منگدوم طفاتن صببانالو نمنگد سلام كا ايفلطوانيوم اب قدم عينتهم فرحات املاح يلبون يبل قدوسان كابزينينو طبق غيركم سمعني غويتا يسوس يباركم أقداس نجار كزاربي لي أمن مالزي أبقدر تشعات انتاي إنان رئيزلنا بدل أيهودن أحزابن أبقد ما أملاخ إنان رئيزلنا أيهود كون أحزاب كلاتهم تحت حاتيات مخانم تحت حاتيات كاب كونو دما تحت فردي أملاخ كم زخونينا أبزن رئيزلنا كسا أبز مقراف النبتسح كله تبدل كم زمسر رئينايونا اتوم امنا زيبلهم كميلهم كم زبدلو ابرومي حدا كاب 10 شموتك 30 كلتا رينا نيرنا اتوم ناي مورال سبات كميلهم ناملاك كم زبدلو دما ام معراف كلتا 10 6 رينا نيرنا اتوم هايمانوتاويان سبات دما كميلهم ناملاك كم زبدلو ودما ابرومي كلتا كاب 10 شوات كسا 29 رينا نيرنا حواري باولوس كلاتهم تحت حاتيات مخانم قدم كسيسنا لنا زبولو نزي قدسان اتتصحف اون حدقوا صادق كم زيلبو بقلصي اقميطولو اب قطر 10 خيدنا هنا نبكولنا كاب قطر 10 كسا 10 شمونت ولا كسا موداتا كيدنا هنا نبكولنا زتفلالي غدات على الي زاربي كاب قطر 10 كسا 10 سغلته ابزلو حساب بزعبا نايسب بحريا زرزيرو تصحيفونا له انتاي بلسي كومون تصحيفو له حدقوا صادق يلبون حدقوا زستبهل يلبون حدقوا ناملاح زدليو يلبون كلاتهم زنبلو كلاتهم حبيرهم زي طقمو خونو صبق زغبر يلبون حدقوا يلبون يبلنا ازي بزعبا بحريات سبي ززارب زلو كاب 10 سلسك 10 شوعته دما اكايدا ناي سبات وي دما مرارها اغباب طباي دق سبات كمي كم زمسل صحيفونالو انتاي بلسي بزعبا بحريات طباي ناي سبات كصحف كله دما غورورኦም كفوت مقابري بلساونتهم يطبرو اب تحت خنافرهم حنز مندل يتولو افهم مرجمن مرن ملئو اغاروم نممساس دم قلطوفي ام مگدوم طفاتن صببانالو نمنگد سلامكا ايفلطون يبلنا بزعبا طباي ناي سب اكايدهم كزارب كله مالتي اب قطر 10 14 بزعبا زربا ويدما بزعبا بافنا نزاربو يززارب كاب قطر 10 15 10 شوعت دما بزعبا جبري ويدما تغبار يززارب اب قطر 10 شمونت انتاي يبلنا اب قدمي انتم فرحات املاح يلبون يبل ازي ات مخنيات ويدما ات طنقي نايتي اب لعل زرزرنا يو بدلي بحصيرو صبق غيركم سمعوني سب اوشطو فرحات املاح اندحر زيلو ناي قدني خبدل يزبلنا زلو ازي كزرزرو صنحه كاب قطر 10 وي كاب 9 كسا 10 شوعته زرزروم
እዚኦም ሰባት ካብ ጽድቅ ክጎሉ ዝገበሮም ዘይስተውሉ ዝኾኑ ንኣምላኽ ዘይምድላዮም ምዝምባሎም ዘይጠቕሙ ምዃኖም ጽቡቕ ዘይምግባሮም ጎረሮኦም ክፉት መቃብር ብልሳውንቶም ዝጥብሩ ኣብ ትሕቲ ከናፍሮም ሕንዚ መንደሊቶ ኣፎም መርገም ምረትን ሙሉእ ዝበሎ ኣጋሮም ንምፍሳስ ቅልጡፍ እዩ ኣብ መንገዶም ጥፍዓትን ፀበባን ኣሎ ንመንገዲ ሰላም ካይፈልጥዋንም እዚ ሁሉ ጠንቂ ናይ እዚ ሁሉ እንታይ እዩ እንድሕር ኢልና ኣብ ቅድሚ ዓይንቶም ፍርሃት ኣምላኽ ስለዘየሎ ንእግዚአብሔር ስለዘይፈርሕዎ ንእግዚአብሔር ከምቲ ክፈርሕዎ ዝግብኦ ከምቲ ክኽብርዎ ዝግብኦ ስለዘይኽበርዎ ሰብ ፈሪሃ እግዚአብሔር እንድሕር ኣብ ልቡ ዘየለ ካብዚኦም ዝጠቐስናዮም ዝዘርዘርናዮም ባህርያት ወፃኢ ኣብ ህይወቱ ኣይንርኢን ኢና ሓቀዶ ቅዱሳን ሰብ ንእግዚአብሔር ምፍራህ እንድሕር ጠጠው ኣቢሉ እዚ ክዝርዘር ዝጸነሐ ባህርያት ኣብ ህይወቱ ክግለጽ ናይ ግድን ሰብ ንእግዚአብሔር እንድሕር ዘይፈሪሑ ካብ ምንም ነገር ኣይቁጠብን መዝሙር 14 ካብ ቁጽሪ 1 ክሳዕ 3 መዝሙር 53 ካብ ቁጽሪ 1 ክሳዕ 3 መዝሙር 5 መዝሙር 36 1 كمون مزمور 143 مزمور 10 شعات كمون تنبيت 59 تنبيت 59 كاب شعات شمون تكينا كنا نبب كلنا توم اب قدم عينتو فرحات املاح زيل بوسبات كمي كم زمسلو ابو بغلط تጻحيفونا نرخبوينا قدسان حدا كوا صادق يلبون كبل كلو انتي زبلنا زلو كلهم بحدا ነገር ወዲኦም ይዝብለና ዘሎ አለኹም ዶ ምሳይ ቅዱሳን ሓደ እኳ ጻድቅ የልቦን ክብል ኮሎ እንታይ ዝብል ዘሎ ኩሎም በሓደ ነገር ወዲኦም ይዝብለና ዘሎ ምናልባት ተሓደ አይዘሞን ተሓደ ዘሚው ተሓደ ሰሪኡ ኸውን ይኽእል በቃ ግን ኩሎም ሓደ እኳ ጻድቅ የልቦን ክብል ኮሎ ሓደ ብልሳኑ ዝጥብር ኸውን ይኽእል تخالد ድማ ጎረሩኡ ክፉት መቃብር ክኸውን ይኽእል ማለት በሐፂሩ ኩሉ ሰብ በደል ኣለዎ ይዝብለና ዘሎ አሜን ዶ እንድሕር ንነፍስና ፈቲሽናያ ገሌና ብዘረባና ገሌና ድማ ብግብርና ንነፍስና በዲላ ንረኽባይና ስለዚህ ኢየሱስ ክርስቶስ ዘድሌና አሜን ዶ ቅዱሳን እንድሕር ሕጂ ኣብዛ ሰዓት እዚያ በዚ ዝንገረና ዘሎ አልጌርና ርእስና እንድሕር ፈቲሽናያ ጎዲላ ንረኽባይና ገሌና ብዘረባና በዲልና ንርከቢና ገሌና ድማ በአክሽንና ወይ ድማ በግብርና በዲላ ትረኽባይሃ ነፍስና ማለት ሓደኳ ዘስተብህል የልቦን ሓደኳ ንአምላኽ ዝደሊ የልቦን ክብል ኮሎ እንታይ ዝብለና ዘሎ ኩላቶም بفقادهم دنقيروم يزبلنا زلو كميلوم بفقادهم كم زدنقور كميلوم بفقادهم كم زدنقورو ابرومي حدا كاب 18 تكسا 30 كلتن صبو غيرو غليصوولو ابزو كلنا هنستبلو زلنا ነገር እንታዩ حدا كوا زستبهل يلبون حدا كوا ناملاخ زدلي يلبون እንድሕር ዳአይሉ እቶም ዘስተብሉኸ እቶም ንአምላኽ ዝደልዩኸ ኢና ክንሓትት ሰናይ አሜን ዶ ከምቲ ዘስተብህሉ ዘለው ዘስተብህሉ ለው ከምቲ ንአምላኽ ዘይደልዩ ዘለው ንአምላኽ ዝደልዩ ሰባት ኣለው ክብርን ጎይታ ይኹን አሜን ከምኡ ይዝብለና ዘሎ ኩላቶም ዘንበሉ ኩላቶም ሓቢሮም ዘይጣቕሙ ኮይኑ ጽቡቕ ዝገብር የልቦን ሓደ እኳ የልቦን ክብል ኮሎ እንታይ ዝብል ዘሎ ኮነ ኢሎም ካብ ሓቂ ከም ዝዘንበሉ ንሓቂ ዝባኖም ከም ዝሃቡ እዩ ኣብዚ ዝነግረና ዘሎ ኣብ ክንዲ ንእግዚአብሔር ኣምላኽ ዘኽብርዎ እቲ ዝግብኦ ክብሪ ዝህብዎ በንጻሩ ስለዘይኽበርዎ ነቲ ዝግብኦ ክብሪ ስለዘይሃብዎ
كلاتهم زنبيلهم زي تقمو خوينهم قدوسان حدا نجر كنجركم ان نجزيابير زباننا اندحر هيبنايو نجزيابير قصنا اندحر مليسنا لو هيوتنا نقول قول مبر نلعلي ايتوصن يا قدوسان that's why كلاتهم زنبلو كلاتهم حبيرهم زي تقمو خوينهم صبو زغربر يلن حدا كواي يلن كبلنا هولو ناي مش قول قال هيوت يزلوكا كامنا اغزابير منقد دخت كيد كلها كابتلاونت نا اغزابير كتوصو خلها هيوت كان الناش قلقوله نابز تحت من نبابرو يخات خيد كسا عمروخا نزي تقم تحاليف كاسات وهم مالتي اتطف وديكم يكوي نابيوتو حقي ده قدسان كاب بيت ابو مسوصا سيت امودي كابتي هلاونت نابو كابتي بيت ابو مسوصا سي هيوتو الناش قلقوله كسا دتحت من نبابرو زنبري خوينو the moment كابنا اغزابير presence كابنا اغزابير هلونا النارحقنا هنكيد كلنا هيوتنا ناي مش قلقال هيوت يتنبر سلازي هيوتنا نفتش لهم معالتي نوسخ دينا زلنا ننكينا زلنا ناغزابير قالو كام مثالين تايزبلنا ناي صادق سب منقدين تايزبل مولو معالتي كسع زخون እናወሰኸ ይዝብለና ስለዚህ እናወሰኽና ንኸይድ እንደሕር ዘይለና ንውስኽ እንደሕር ዘይልና በትመንፈሳዊ ይኹን በሁሉ ነገራትና ዕቤት ኣብ ህይወትና ዘይራእይ እንደሕር ኮይኑ ጸገም ኣሎ ማለት እዩ ሽግር ኣሎ ማለት እዩ ስለዚህ ንህይወትና በዚ ቃል ጌርና ክንፍትሾ ኣዝዩ ሰናይ ኮይኑ ይስምዓኒ ኣብ ቁጥሪ 13 እንታይ ይብል ጎሮሮኦም ክፉት መቃብር እዩ ብልሳውንቶም ይጥብሩ ኣብ ትሕቲ ኸናፍሮም هنز مندلتو قالو يبلنا إذا قال زي كاب مزمور 5-9 ويدما كاب مزمور 104 قطر 3 توصد قالي أب مزمور 5-9 تايبل أب آفهم قب نجر يلبونمو وشتهم تفقات قرارهم كفوت مقابريو بملحاسهم يكاباتوري يبلنا أب مزمور 104 دما بتمساسالي ملحاسهم كما أتمان يبلهو أب تحت خنافرم حنزي أفقط هالليب لنا أب قطري 14 دمان تايبل أفهم مرقمن مرن مولي يوب لنا نكزابير قال أب مارقوس شوعات كاب 10 شمونت كسا 23 ماتيوس 10 كاب 34 كسا 30 شوعاتن كومور رومي 10 كاب 9-10 خيدنا خننبب كولنا انتي زمهرنا اتي كاب سب زوص نسب كم زركسو يزمهرنا امارقوس شوعات كاب 23 خننبب كولنا انتايبل بلدما اتي كاب سب زوص دايو نسب زركسو كاب وشت لبي سب كفو حساب يوصيمو منزر سرقي قتله زموت سسئه كفات قرحي قلت قنعات صرفي كرعات عشنت ازخلو كفو كاوشت يزوص نسب كاير كسويلو ات نسب زركسو نجر كنغروم كله نري ازي ابافهم مرغمن مرن مولئيو زبلنا ازي كاوشتنا زوص نجرات مالتي ازي حجن طقسو صنحنا مالتي ماتيوس 10-34 شوعاتن كيدنا خنا نبب كلنا انتايبل اتو مولد اتمان اف كاملات لبي زاربيمو كفؤات كنسخم كمي غيركم صبو مزراب كتكلو اتياواي سب كابت صبو مزغب لبو صبو يوص كفو سب كا كابت كفو مزغب لبو كفو يزوص انا غنا بزربا خاي خصدق بزربا خاون إيخات تخوننمو سب جزاربو زبال زي تقم كله قال بمعال تفردي تاب كهبوليو ابلكم الله بلنا كابز خنبو بصنحنا كفلتات انتاينا نمحر اندحر إلنا ملحاسب اف دقا نايلب خمس خونتنا نمحر حكي دا قدسان أبلوك أشد 4-5 تايبلسي اف كامل اتلبي ززاربمو اتهيا ويسب
ካብቲ ጽቡቕ መዝገብ ልቡ ጽቡቕ የውፅእ እቲ ክፉእ ድማ ካብቲ ክፉእ መዝገብ ልቡ ክፉእ ይዘውፅእ ይብለና ስለዚ መልሓስና አፍ ደገ ናይ ልቢ አፍ ካብ ምልአት ልቢ ዝዛረብ ካብ ውሽጥና ይዝወፅእ that's why መልሓሶም ከም ዝሎ بملحسنا أنت كنزارب كم نوعل كن مرمر علونا እግዚአብሔር ስሙ ይባረክ አሜን ዶ ካብ አፍና በረኸት ጥራይ ከወጽ ዝግቦ ካብ አፍና ናይ በረኸት ቃል ጥራይ ከወጽ ዝግቦ ፍላይ አመንት ዝኾንና ማለት እዩ አህና ክንባረኽን በርክን ረግም ስለዚ ተጸዋዕና ማለት እዩ ካብ ቁጥር 15 17 ድማ እንታይ ብለና አጋሮም ንምፍሳስ ደም ቁልጥፍ እዩ አመንገዶም ጥፋአትን ጸበባን አሎ ንመንገድ ሰላም ከአ አይፈልጡዋን የሚብለና እዚ አብትንቢት ኢሳያስ 50 ካብትንቢት ኢሳያስ 59 ቁጥር 7 ተወስደ ቃሊ ናብትንቢት 50 ኢሳያስ 59 ካብ 7 8 ክነንብብ ኮለና እንታይ ብል አጋሮም ናብ እከይ ይጎይ ንጹህ ደም ንምፍሳስ ይቅልጥፉ حسابهم حساب እከዩ ጥፋአትን ምእናውን አመንገድታቶም አሎ ንመንገድ ሰላም አይፈልጡዋን አባካይዶም ቅንዕና ይልቦን ንመንገድታቶም ይጠዋዊዎ እትቡ ዝኸይድ ዘበለን ሰላም ከቶ አይፈልጣን ይብለና እዚ ሁሉ ዝመጽእ ቅዱሳን እዚ ሁሉ ክንዝርዝሮ ጸናሕና ካምንታይ ዝመጽእ እንደሕርኢና እቲ ምኽንያት ኣብ ቁጥሪ 18 ተጻሒፉና ዘሎ ኣብ ቅድሚ የእንቶም ፍርሃት አምላክ ካብ ዘይ ምህላው ተላዕለይ ቅዱሳን ፍርሃት አምላክ ክሳዕ ክንደይ አገዳስ ከም ዝኾነና ንመሃር ካብዚ እንመሃሮ ኣብ ትምህርት እንታይ እንደሕርኢና ፍርሃት አምላክ ክሳዕ ክንደይ አገዳስ ከም ዝኾነና ስለምንታይ ሕጂ ኣብዚ ዘመን ዘላ ቤተ ክርስቲያን ኣብ ሕንፍሽፍሽ ዘላ እቲ ሓደ ነቲ ሓደ ይኸስስ እቲ ሓደ ነቲ ሓደ ይዋርዶ እቲ ሓደ ነቲ ሓደ ይኽዕቦ እቲ ሓደ በቃ እንታይ ዝባሃል አዝግነኒ ብምንታይ አይነት ኮይኑ ምሽ በቃ ከምዚ ምምልላስ በዚሑ ኮሞዲቲ ክርስትና ኮሞዲና ካብ ህይወት ካብ ክርስቶስ ተማሃርናዮ ንምንታይና ርእስና ፕሩፍ ክንገብር ብፈኦዶ ሜዲያታት ገለ ንወጽ ማለት እቲ ሓደ ንርእሱ ፕሩፍ ክገብር አነ ናይ እግዚአብሔር አገልጋሊ ንኽብል በቃ ይዛረብ እቲ ሓደኻ ኖሱ ናይ እግዚአብሔር አገልጋሊ ይኮነን ከምዚ እናበለ እዚ ሁሉ ሕንፍሽፍሽ ካብ ምንታይ ዝመጽ እንደሕርኢና ንእግዚአብሔር ካብ ዘይ ምፍራህ ንእግዚአብሔር ስለዚ ይኽበርዎ ኢየሱስ ክርስቶስ እኮ አነ ወደ አምላኬ ኢሉ ፕሩፍ ክገብር ዝጻዓሮ ነገር የለን ወደ አምላክ መዋኑሲ በብዙሕ መንገድታት ይዘሪኦም ነሩምበር ንሱ በቃ አነ አም son of god ኢሉ በቃ ፕሩፍ ክገብር ዝጻዓሮ ነገር የለን ናይ እግዚአብሔር አገልጋሊ ምዃንካ እግዚአብሔር ባዕሉ ይዝምስክረልካ አሜን ዶ ሙሴ ባሪያ ይሪኻየዶ ኢሉ እግዚአብሔር ዝምስክር ንኢዮብ ባሪያ ይሪኻየዶ ኢሉ ባዕሉ እግዚአብሔር ንባሮቱ ዝዛረብ ዛዕባ ባሮቱ ዝዛረብ በቃ ናቱ ምዃኑ ድማ ባዕሉ ዝምስክረሎ ቅዱሳን ፈሪሃ እግዚአብሔር ካብ ቤት እግዚአብሔር ኮጽኾሎ ሕንፍሽፍሽ ይመጽእ ኣብ ቤተ ክርስቲያን ሕንፍሽፍሽ ይመጽእ ኣብ ሕብረትና ሕንፍሽፍሽ ይመጽእ በቃ ኣብቲ ኣብ ናሓድሕድና ዘሎ ሪሌሽንሺፕ ማለት እዩ سؤال يكونن ጥበበኛ ሰለሞን ፍርሃት እግዚአብሔር ንጥበብ መጀመሪ እዩ አያሹ ንጥበብ ትምህርት ይንዕቆ ይሉ አመስሙር 36 ቁጥር 1 ከና ሀነን ብኮለና እንታይ ብል ረሲዕ ብውሽጥ ልቡ ክፍአት ይዛረብ ኣብ ቅድሚ የዒንቱ ፍርሃት እግዚአብሔር የልቦን ይብለና ረሲዕነት ዝመጽም በአር ፍርሃት እግዚአብሔር ካብ ዘይ ምህላው ኣብ ቅድሚ የዒንቱ ፍርሃት እግዚአብሔር ዘለዎ ሰብ ብውሽጥ ልቡ ክፍአት አይዛረብን እዩ አሜን ደቅዱሳን ምሳሌ ሓደ ሸዓተ ምሳሌ 10 እንታይ ብለና ፍርሃት እግዚአብሔር ንጥበብ መጀመሪ እዩ በቃ ሰብ ካብዚ ጥበብ ክጎድል ኮሎዩ ኣብ ሕንፍሽፍሽ ዝበለ ህይወት ዝኣቱ ቅዱሳን እዚ ሁሉ ንሪኦ ዘለና ኣብ ዓለምና ኬዮሳት እዚ ሁሉ ንሪኦ ዘለና
ጥፍአት ኩሉ በቃ ካብ ምንታይ መበገሲኡ እንታዩ ምንጩ እንታዩ ጠንቁ እንታይ እንድሕር ኢልና ፈሪሃ እግዚአብሔር ካብ ቤቱ ካብ ቅዱሳኑ ስለዝጠፍአ ንእግዚአብሔር ዝፈርሖ ሰብ የለን ፍርሃት እግዚአብሔር ግን ንጥበብ እንታያ መጀመርቱ እያ አያሹ ንጥበብ ትምህርቲ ይንዕቁዋ ኢሉ መጀመርታ ጥበብ ንእግዚአብሔር ምፍራሂ ነቲ ቅዱስ ምፍላጥካ ምስተውዓል ይብል እግዚአብሔር ንዓይን ንኣኻትኩምን በዚ ጥበብ እዚ ንነፍስ ወከፍና ሎሚ ይባርከና አሜን እግዚአብሔር በነገር ኩሉ ይባርኩም ጸጎ ይብዛሃልኩም እዳውኩም አልዕልሞ ጸሊና ክንውዲና